ሎሚ ረቡዕ ዕለት 26 ኖቨምበር 2025 ብደ ሞኒተር ዩጋንዳ ተባሂሉ ዝፅዋዕ ጋዜጣ ከም ዝወፀ መሰረት እንተ ደኣ ኮይኑ፣ ዩጋንዳ ካብዘን ትዕዘብዎን ዘለኹም ሰለስተ ሃገራት ማለት ካብ ኢትዮጵያ፣ ሶማልያ፣ ኤርትራ ዝመፁ ስደተኛታት ከም ዘይትቕበል ክብል ከም ዝተዛረበ ሚኒስትር ናይ ሪሊፍ ዲዛስተር ከምኡ ድማ ናይ ሬፊውጂስ ዝኾነ ሂላሪ ኦኔክ ከም ዝሓበሮም ጽሒፎም ኣለዉ። ኣብዚ ሎሚ ወፂኡ ዘሎ መግለጺታት ሚኒስትር ኦፍ ሪሊፍ ዲዛስተር ፕሪፓርድነስ ኤንድ ሬፊውጂስ ሂላሪ ኦኔክ ኣብ ዝኾነ ይኹን ኩናት ዘይብለን ሃገራት ዝመፁ ብፍላይ ድማ ካብ ኤርትራ፣ ኢትዮጵያ፣ ሶማልያ ዝመፁ ስደተኛታት ድሕሪ ሕጂ ኣብ ዩጋንዳ ተቐባልነት የብሎምን ክብል ገሊጹ ዘሎ። ወሲኹ ሚኒስተር ናይ ሬፊውጂስ ከም ዝበሎ መሰረት እንተ ደኣ ኮይኑ ድሕሪ ዘጋጠሞም ሕፅረት ባጀት ወይ ካብ ዶነርስ ዝመጾም ነበሩ ሓገዛት ድሕሪ ምቁራጹ ኣብቲ ሃገር ዝመፁ ዘለዉ ስደተኛታት ሙሉእ ሙሉእ ክዕገቱን ክቋረጹን ከም ዘለዎም ክገልጽ እንከሎ ንኩሎም ናቱ ኦፊሰርስ ድማ ካብዘን ሰለስተ ሃገራት ዝመፁ ስደተኛታት ከይተመዝግቡ ምክንያቱ ኣብ ሃገሮም ኩናት የለን ክብል እዩ ተዛሪቡ ዘሎ። ስጋ ማዘረይ ተጋጊኺ፣ ተጋጊኺ። ብእውነት ተጋጊኺ ሜሪ ሓፍተይ። ኣጆኻ ዘይብልካ ህይወት በቃ ትሪኦ ኣለኹም። ስደት እዚ በቃ ስደት እዚ እዩ። ስደት እዚ እዩ። ሜሪ ሓፍተይ ኣነ ወላዲተይ ኣይትፅቡቕን። ስጋ ማዘረይ ኣይትፅቡቕን በቃ። ህይወት ግን ረይዋ በጃኹም ንፋቐር እባ። ንፋቐር እባ ክቡራት ኣሕዋት። ኣለኹልካ ኣለኹልኪ ንበሃሃል እባ። ንተሓቋቆፍ እባ። ንተሓቋቆፍ እባ እቱም ሰባት። እዛ ሓፍትና ረይዋ እሞ ኣርባዕተ መዓልቲ ነብሳ ኣጥፊኣ ኣርባዕተ መዓልቲ ብገዛ ቴሌፎን ምልዓል ምስ ኣበየቶም ገዛ እንተኸዱ ሞይታ ጸኒሓቶም፣ ነብሳ ኣጥፊኣ ጸኒሓቶም። እንታይ ኣጋጢምዋ? ኣንቱም ሰባት እንታይ ረኺብዋ? ሜሪ ሓፍተይ ኣጆኹም ዶ ትብልና ኣይነበርክን? ተስፋ ቆሪጽና ህይወትና ከነሕልፍ ክንብለኪ ከለና ኣጆኹም ዶ ኣይትብልና ኣይነበርክን? ስፖርት ስርሑ፣ ሞራል ግበሩ፣ ኣጆኹም ምስ ግዜ ተጓዓዙ ዶ ትብልና ኣይነበርክን? ነብስኹም ኣሬንጅ ግበሩዋ፣ ነብስኹም ፍልጠት ቅስሙ፣ ተማሃሩ ትብልና ዶ ኣይነበርክን? ኣይትሓዝለይ፣ I don't know። ስጋ ማዘረይ ኣይከኣልኩን። ስጋታ ወላዲተይ ኣይከኣልኩን። በቃ ህይወት ክኣምና ኣይከኣልኩን። ህይወት ክኣምና ኣይከኣልኩን። በስመ ኣብ መንፈስ ቅዱስ። ጽልመት፣ ጽልመት ብለካ እቱም ሰባት። ሜሪ ሓፍተይ እግዚኣብሔር ኣምላኽ መንግስተ ሰማያት ይዋረስኪ። ፈተውትኺ ቀረብትኺ ጽንዓት ይሃቦም። ዓይንኺ ትደፈን ዘይብልኪ ኣዚኺ ለዋህ ንብዙሓት ኣሕዋትኪ ትተርፊ ሞራል ትህቢ ዝነበርኪ እንታይ ኣጓኒፍኪ? እንታይ ረኺብኪ? እንታይ ረኺብኪ? እንታይ ረኺብኪ ዝሓፍተይ? መንግስተ ሰማያት የዋርስኪ። በስመ ኣብ መንፈስ ቅዱስ። እግዚኣብሔር ኣምላኽ ኣቦይ ይቕረ በለልና። ብዓይኒ ምሕረትካ ርአየና። ስደት ግን ረእይዋ በቃ እዚኣ ስደት ኣይትመንዋ። ኣብ ስደት ነንሕድና ንበኣስ ዘለና ሲ ረእይዋ። ስጋ ማዘረይ ኣነ፣ ከምዚ ዓይነት ስምዒት ሃልዩኒ ናብ ማስ ሜድያ ንኸይመጽእ ብዙሕ ግዜ ቃል ኣትየ ንነብሰይ ተሰዊረ ነይረ። ከምዚ ዓይነት በቃ ከምዚ ናይ ምንባዕ ናይ ሓዘን ህይወት ስምዒት ዘለዎ ናብ ቪድዮ ብፍላይ ፕሪቫት ህይወት ይኹን ገለ ገዲፈ ቃል ኣትየ ምስ ነብሰይ ገዲፈ ነዊሕ ገይረ። ኣቱም ሰባት ግን ቃላት ሓፅረካ ብፍላይ ናይ ሜሪ ሓፍትና ሞት ኣይከኣልኩ። ህይወት ከባድ እያ። ኣቱም ሰባት ንፋቐር በጃኹም ንፋቐር። ስጋ ማዘረይ ንፋቐር። ስጋ ማዘረይ ንፋቐር። በቃ ፊሊሞን ገይሲ እንታይ ብዛዕባ ምንታይ ኢኺ ክትዛረቢ ምሳይ? እ? ኣቲ ገይ? ፊሊሞን ወዲ ኤረይ ትብል ዘለኻ ገይሲ ብዛዕባ ምንታይ ኢኻ ምሳይ ክትዛረብ? ኣትሊስት ኣነ ብናይጀርያ ይግበር፣ እስኻ ብወዲ ትግበር ገይ ኢኻ። ብጢስካ ኢኻ ትርዋእ። እዚ ዝኣትወካ ብጢስካ። ኣስለ ንስኻ ምሳይ ክትወዳደር? ምሳይ ክትወዳደር? ፍረወይንስ ምሳይ ክትወዳደሪ? እዋ። እቲ ገጹ እንታይ እዩ ዝመስል? ቀዳማይ ነገር፣ ሶሪ ደኣ ብቐዳም፣ እዋይ! እንታይ ኮይኑ ደኣ ብቐዳማይ ሓሪቑ ክንከሰና ንዓወት ትብል ነይሩ? እዋይ፣ ሕጂ ንዳ ኣትኒ። ሕጂ ኣትኒ፣ ሕጂ ኣትኒ፣ ሕጂ ኣትኒ። ኣውቲዝም ኳ እዩ ዝመስል። ኣብ ቅድሚ ኣምላኽ ገጹ ሪኢኹሞ ዲኹም? ልክዕ ንዕኦም እዩ ዝመስል። ኣይ ቲንክ ከምኡ ዓይነት ሕማም ኣለዎ ንሱ። ስጋ ወላዲተይ ምሸት ምድሪ እያ። ኣይ ቲንክ ከምኡ ዓይነት ሕማም ኣለዎ ንሱ። ፊሊሞን ወዲ ኤረይ ትብል ፍረወይኒ፣ ከምኡ ዓይነት ሕማም ኣለካ መስለኒ። ዳትስ ዋይ ኢኻ ትጣበቕ ነርካ ብቐዳማይ። ኣነስ እንታይ ይምልከቶ ኣብ መንጎ ኣንስቲ እዩ ዝኣቱ ዘሎ? ካልኦት ወላ ሓደ ወዲ ጀጋኑ እሱ ደሓን፣ እሱ ግደፎ ወዲ ጀጋኑ እሱ ደሓን እዩ። ኣብ ናይ ኣውራጃ ሕማም ኣለዎ እሱ ከዓኒ። እዚ ግን እዚ ፊሊሞን ጌይ ናይ ኣውራጃ ሕማም ኣለዎ። ካልኣይ ከዓኒ ሕማም ናይ ኣውቲዝም ኣለዎ ንበዓል ንሱ። ፊሊሞን ናይ ኣውቲዝም ሕማም ኣለዎ። ሪኢኹሞ ሪኢኹም እንታይ ይመስል? መሸኒት ናይ ጓል ኣንስተይቲ 20 ዓመት ዝተረወአት ኣብኡ ኢሉ ተኣፉን ገሊኡን ልሕቲት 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 ኪድ ደቅስ ሕጂ ባዕልኻ ሕሰር ሒሉካ እዩ። እንታይ ዲኻ ክትገብር ኢኻ ካብ ገዛይ መጺኻ ጓሓፍ። ኣረ ኣብ ገዛኻ ናይ መጽእ ገዛኻ ዶ ይፈልጦ? ፍሬንድስ ከማን ዘይኮና ብሎክ ተባሂልካ ነርካ። መን እዩ ብሎክ ኢሎምኻ ነይሮም? ኣረ ኣድሚነይ ድዮም ኣውፅኤካ ካብ ቀዳማይ። እንታይ ገይረኪ ብሎክ ኢልክኒ? እንታይ ፀገምኪ ምሳይ ስለ ዝበልካ ኣውፅኤካ። ብሎክ ከም ዝተምሃርካ ከማን ኣይፈለጥኩን። ፍሬንድስ ከማን ዘይነበርካ። ዋ ፍረወይኒ ሸርሙጣ ሸርሙጣ ሸርሙጣ። ስርዓት ከይድካ ትኽል። ጋሕባ እንዳ ኣላጢ ከልቢ ድርያ ዕስዕስ ከልቢ ሞኒካ ስእልኪ ወረወረ ኣይትበሊ። ዋንታ ዲኻ ታሪክ ኣለካ ኣብዛ ገጽኪ። ታሪክ እንታይ ታሪክ ኣለክ? ዕስዕስ ማለት ሰብኣይ ሰብኣይ ዋ ኣዳሚት። ኣነ ሰብኣይ ትረኣናዮ ጥቃሓ ካሰደደልና ብጅዋ። ዋይ ደይ መዓረይ ዕድለኛ ወናሪኺ ኣነይ ትብል ዘለኺ ኣንቲ ከልቢ። ጨንቐካ ድበክ ዘሎ በስ። ጨንቐክ ዳ ስምዐኒ እንዶ። ቸሊት ጌርካ ሎ ናይ ክሳድ ጌርካ ቢል። ብትንሕ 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 ዋ ከታቲት ዋ ስልክስ ክበረቕሮ። ሸታት ዓስታኽ ብስትኽ ሸታት ትሽትሽካ ሃራምበር ሃራምበር ሽት ሰውር ሰውር ሰብ ጼሙ ኣለዎ። ነዚ ፎቶ ዙላስ ገለ ዶ ይትብሎ? ከመይ ኢኻ ትገልጾ ንፎቶ ዙላ? እስከ ግለጸኒ ንፎቶ ዙላ ሕጂ። ፎቶ ዙላ ኣነ ሓፈሻዊ ነዞም ናይ ቅድሚ ሕጂ ዋላ ተዛሪበ ነይረ እንድየ ኩላኩም ዞም ኣሕዋተይ። ፎቶ ዙላ ከዓኒ ብሓፈሽኡ ጽቡቕ እዩ። እዚ እምብዛ ክኸፍእ የብሉን። ገለመለ ገለ ገለ ሰባት ኣለዉ ውልቃዊ ፎቶ ዙላ ሓወይ ብፍላይ ሕጂ ንስኻ ስለ ዘለኻ ናይ ኩሎም ወኪል ናይ ካሜራማናት ውልቃዊ ህይወት እንድሕር ኮይኑ እትረፍ እትረፈና በቃ ክተርፈና ደልየኒ ንሰብ መሃሪ መሃሪ ነገር እቲ ሰብ ዕድልና ግዲ ኮይኑ ነቲ ሕማቕ ሕማቕ ይድሪ ግን ሓደ ሓደ ግዜ ውልቃዊ ህይወት ውልቃዊ ማራ ውሽጢ ዝኣተወ ውልቃዊ እነዚ ጥርሐን ጥርሖም ከለዉ ገለመለ ድመጽእ ሲ እንታይ እዩ ከርብሓና ንዓና? ኩላህና ፍጡራት ኢና። ሓንቲ ይገብረልናኒ። ስለዚ ፎቶ ዙላ ሓወይ በዚ ኣጋጣሚ ተስፋ ገብር ከም በዓል ኤማ ኤማ በይ ጠፊኡ ሓደ ከዓ ነይሩ በዓል ፎቶ ዙላ ከዓ ደሓን ኢኹም። ኣሎ ወሳኒ ካሜራ ኣሎ ኣሎ። ወሳኒ ካሜራ ገለበለ ሕጂ ሓደ ዓይነት ሽም ኣምፂኦም ፎቶ ዙላ እንድሕር ኮይኑ ፎቶ ዙላ ኢሎም 10 ኮኑ፣ ድጄ እንድሕር ኮይኑ ድጄ 10 ኮኑ። ዋላ ብፖለቲክ ተፈላለ ዋላ ብሃይማኖት ተፈላለ ኣሕዋት ኢና። ፎቶ ዙላ ሓወይ በዚ ኣጋጣሚ ናይ ኩሎም ካሜራማናት ንዓኻ ክቡራት ኣሕዋትና ኢኹም። ካብ ሰብ ኢኹም ተፈጢርኩም። ብድምፂ እንተተሓባእካ ኣብ ትኸዶ የብልካን። ሰብ ክፉእ ዝገበረ ይጠፍእን እዩ። ፎቶ ዙላ ሓወይ ኣሕዋትና ብሩኻት መግንሒ በሉና። መግንሒ መግንሒ ዝኸውን ኣዝዩ ደረቱ ዝሓለፈ ከዓ ይኹን እምበር መግንሒ ዝኸውን በሉና። ኣፍ ውፅኡ ተገቲሩ ዝፃረፍ ንገለመለ እምፃእ። ውልቃዊ ህይወት እሞ ከዓ ሰብ ሓዳር ከለዉ ንሰርቕ ኢና እምበር እንታይ ደኣ ክንገብር? ስርቂ ዘሎ እኳ እዩ፣ ካብ ቀደም እኳ እዩ ነይሩ። ኣይትስረቑ ንብል ኣለና። ጥው ኢልካ ከዓ ንስረቕ ከዓ ንሕና ከመይ ዓለም። ስለዚ ኣነ ከምዚ ብል ንፍቶ ዝላ ብነብሱ ንውልቁ እኳ ደይኮንኩስ ውሽጢ ኣትየ ይሪእክዎም። ኣነ ይደኒ በዚ ኣጋጣሚ ዝኾነ ካሜራማን ብዙሕ ኣይርእኒ። ና ንፉዕ እዩ ደንደነ ከም በዓል ኤማ ከም በዓል ወሳኒ ካሜራ ከምዚ ሕማቕ ነገር ኮስቲ ይብልኒ። ንፍዕ እዩ ባይ ዘ ወይ። በቃ ታንኪ ፎቶ ዝላ ሓወይ፣ ኣብዚኣ ከለኹ ክስዕቦ በሊ። እዎ። ጽባሕ ጽጥሕ። ካብ ናይ ወሳኒ ጌርና ግን ሓደ በዓል ተኽታይ ክንገብሮ ኢና ከዓ። ስዒብናዮ ኣለና ኩልና። እወ፣ ሰዓብዎ ንፎቶ ዝላ። እወ። ሰዓብዎ፣ ሰዓብዎ ኣብዚ ዘሎ። እዚኦም ጽቡቕ ዝገብሩ ሰዓብዎም። እቶም ሕማቕ ሕማቕ ጥራሕ ፖስት፣ ሕማቕ ክንሰምዕ ጥራሕ ትገብሩና ከዓኒ ግደፉ። ኣፍሮ ማኔጋር ኣነስ ይኣኽላኒ። ኣነ ሰበይቲ ኣላትኒ። ኢልካ ዲኻ? ያ፣ ሰበይቲ ኣላትኒ፣ ዓርኪ ኣላትኒ። ጓል ኪሮስ ማለት ድዩ? ዋ፣ ኣጃለካ። ይጸንሕ ጉዳይ የለ። ኣነ ከሊኸያ ተረ ናበይ ኢና ጠፊኣና? ዋ። ያ፣ ተፋቲሕና እኮ፣ ኣይረኻና፣ ቃል ኪዳንና ኮሪጅና ኣብ ቲክቶክ። ኣዲ ማረ። ያ፣ ኣብ ቲክቶክ ጀሚራ፣ ኣብ ቲክቶክ ወዲያ። ኣይጸናሕትካን ድያ ድንግል? ድንግል፣ ሮያ ድያ? ወዲ ነገር ከምጽእ። እንታይ ትገብር ዳማ ሒዝካያ? እንታይ ደሚሳ? እንታይ ይብል ኣሎ? ተጸሊልካ ዳ፣ ነው ደወለ። ብዛዕባ እንታይ ምኾን ሓኪም ሸዳሕርከይ ኣስቤዛ እኳ ኢደ የለ ሎማዓንቲ። ገና ከተጸሊ ኣነ። ኣቲራነክን ኣብዚ ደኒና ከለና። ዋዕሮ ኣቲ ገለግለፎ ረያ። ኣትን የለኩ እኮ ኣትን። This nigga is funny. ድኻል ጋር መጠን ሪስፔክት ስለ ዘለኒ ገለ እየ ርሒቐልካ እምበር፣ ከመይ ኣሎ? ተምፂኺ ስስኺ ትነግር ትረስ ትመስልዎ። ምሳይ ኣትኪያ ነዴት ኣውን ድዩ ሓወቦይ ኒ ትቐይሕ ባሕሪ። ብዙሕ ኣየሰ- ደሓን ነሪ። ደሓን ነሪ። ሓደ ኢዳ እሞና። ሸርበሉሉ፣ ሸርበሉሉ። ነዚ ዘይርብሕ ሰብ። ኣብዚ ክልጥፋ እንዲ ሕጂ። ና፣ ስዑ። ከም ተውፅኡ ጽናሕ፣ ጽናሕ፣ ናብ ልጥፋ፣ ወይ ከቲባ ካይደለ። ኣብዚ ክልጥፋ እንዲ ሳካት። ናብ። ኣንታ ዘይትረብሕ ሰብ፣ ተዛረብ ሕጂ። ተዛረብ ሕጂ፣ ኣታ ውሽማ ናይ ኩለን ጋንታታት። ተዛረብ፣ ኣርባዕተ ባሕሪ ዛሪብካ። ስራሕ ገዲፋ፣ ስራሕ ገዲፋ ሎማዓንቲ ነቲ ጸወታ ክትርኢ ኮፍ ኢላ ገዛ። ሕሉፍ ሓሊፍልኪ፣ እቲን ትበልዕየን፣ እ? እቲየን ሰሪሕኪ ክተእትውየን ክንዲ በስመ ኣብ ክተምፅየን ነቲ ስራሕ ገዲፍኪ ኮፍ ኢልኪ ኩዕሶ ክትርኢ ናይ ሊቨርፑል። ምናልባት ከማን ደጋፊ ኣርሰናል ካብ ትኸውንስ ተረጋጊእኻ በቃ ሓደ እግርኻ ተሰቒልካ ከመይ ኢልካ ትዕዘቦ እቲ ጸወታ። ንስኻ ለንቀይ ለንቀይ ትብል ዘለኻ፣ ሎሚ ጽባሕ ትብል ዘለኻ፣ ኣብ ቀረባ ንስኻ ስራሕኻ ገዲፍካስ ናይ ሊቨርፑል ኩዕሶ ክትርኢ ኣኩርካ። በቃ፣ በቃ፣ ወዲ ሕጂ ደሃዩ ጥራይ ግበሩ፣ እቲ ከባቢታት ዝገሩ ዘሎ ደሃዩ። ሶሻል ሚድያ፣ ሶሻል ሚድያ ፍርሕዋ። ሶሻል ሚድያ ፍርሕዋ። እንታይ መሲልካ? እንታይ መሲልካ? ኩነታት እናጠንከረ ክመጽእ ከሎ፣ እቲኦም ሓየል ጥራይ ምጉዓዝ ኣሎ። እቲኦም ሓየል ጥራይ ምጉዓዝ።